ጥዕና ሃበለይ ክቡራትን ክቡራን ናይዛ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓጸርቲ ሰበር ሓበሬታታት ሒዘ ቀሪበ ኣለኹ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም፣ ዜናታት ብእዋኑ ክትከታተሉ ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክንኣቱ ከለና፣ ኢራንን ኣሜሪካን ሎሚ ለይቲ ናብ ቀጠናዊ ጎንፂ ምእታወን ተሰሚዑ ኣሎ። ኢራን ሓያሎ ሰብ ኣልቦ በረርቲ ነፈርቲ ወይ ድሮናትን ኣብ ልዕሊ ኣሜሪካ ተኩሳ ኣላ። ናይ ኣሜሪካ ናይ ኲናት መርከባት እውን ሓያሎ ሚሳይላት ከምኡ እውን ናይ ኣሜሪካ ናይ ኲናት ጀታትን ናይ ኣየር ደብዳብን ኣብ ልዕሊ ኢራን ከም ዝፈጸማ ተሰሚዑ ኣሎ። ሰበርን ዝርዝር ሓበሬትኡን ከስምዓኩም እየ። በቲ ሓደ ወገን ድማ ናይዚ ጎንፂ እዚ ጠዓሚት ዝኾነት ሃገራት ዓረብ እውን ሎሚ ለይቲ ብኸቢድ ድንጋጽ ውሽጢ ሓዲረን ኣለዋ። ኩዌት ሎሚ ለይቲ ሓያሎ ሰብ ኣልቦ በረርቲ ነፈርቲ፣ ድሮናትን ሚሳይላትን ካብ ኢራን ተተኩሶምላ ኣለዉ። ነዚ ስዒቡ መላእ ሃገራት ዓረብን ናይ ኣየር ምክልኻለን ኣጠንቂቐን ብዝለዓለ ስግኣትን ውሽጢ ኮይነን ነቲ ኩነታት ይከታተሎ ኣለዋ። ብዝርዝር ዘስምዓኩም ጉዳይ ክኸውን እዩ። ብኻሊእ ወገን ድማ ሃገራት ዓረብ ሙስሊምን ምስ እስራኤል ስምምዕ ኣብርሃም ንኽፍርማን ምስ እስራኤል ንኽስማዕማዓን ኩለን ናይ ሙስሊም ዓረብ ሃገራት ነዚ ስምምዕ ኣብርሃም እንተዘይፈሪመን ምስ እስራኤል ተስማዕሚዐን ንእስራኤል እውን ናይ ሃገርነት ኣፍልጦ ሂበን ንቕድሚት እንተዘይቐጺለን ትራምፕ ምስ ኢራን ዝኾነ ዓይነት ስምምዕ ከም ዘይገብሩን ኢራን እውን ዝደለየቶ ኣብቲ ዞባ ዘለዉ ሃገራት ክትግበር ከም ዝሓደግዎ ኣፈራሪሖም ኣለዉ። እዚ ድማ ንሃገራት ዓረብ ዘሰንብድን ዘገርምን ካሊእ ናይ ትራምፕ ዝርርብ ኮይኑ ኣሎ። ብዝርዝሩ ዘስማዕኩም ጉዳይ ክኸውን እዩ። ሎሚ ለይቲ ላዕለዋይ ጭንቀት ዝሓዘለ ናይ ማእኸላይ ምብራቕ ለይቲ ብተኹሲ ምፍንዳእ ተሰንዩ ወጊሑ ኣሎ። ለይቲ ዝተሰምዑ ሓበሬታታት ከም ዝስዕቡ ከስማዕኩም እየ። ብሓባር ነቲ ዝርዝር ንከታተሎ። ብመጀመርታ ኣሜሪካን ኢራንን ናብ ቀጥታዊ ጎንፂ ሎሚ ለይቲ ምእታወን ተሰሚዑ። ሎሚ ንግሆ ናይ ብሪጣንያ ሮይተርስ፣ ናይ ኣሜሪካ ኣሶሺየትድ ፕረስን ሓዊሱ ካልኦት እውን ዓለም ለኻዊ ናይ ዜና ማዕኸናት ብሰበር ዜና ከም ዝገለጽዎ ኢራንን ኣሜሪካን ናይ ተኹሲ ልውውጥ ከም ዝገበራ ተጸብጺቡ ኣሎ። ናይ ኣሜሪካ ኲናት ሓይልታትን ኣብ ባሕሪ ሆርሙዝ ክንቀሳቐሳ ዝጸንሓ ወይ ካብ ኢራን ዝተተኩሰ ኣርባዕተ ሰብ ኣልቦ በረርቲ ነፈርቲ ወይ ድሮናት ኣብ ሰማይ ከም ዝፈረሱ እውን ተገሊጹ ኣሎ። እዚ ስጉምቲ እዚ ብኣሜሪካ ወገን ዝተወሰደ ብውሕዳት ሰዓታት ውሽጢ ድማ ናይ ኣሜሪካ ወታደራዊ ሓይልታትን ሓምሸይቲ ድሮንን ንምትኳስን ኣብ ምድላው ኣብ ዝነበረት ስትራቴጂካዊ ናይ ኢራን ወደባዊ ከተማ ባንደር ዓባስ ውሽጢ ኣብ ዝርከብ ናይ ኢራን ናይ ምድሪ መቆጻጸሪ ጣብያ ከቢድ ናይ ኣየር ደብዳብ ሎሚ ለይቲ ከም ዝተፈጸመ ተጸብጺቡ ኣሎ። ሽመይ ኣይትጥቀሱለይ ዝበሉ ሓደ ላዕለዋይ ናይ ኣሜሪካ ጀነራል ንሮይተርስ ናይ ዜና ወኪል ኣብ ዝሃብዎ መግለጺ፣ እዞም ዝተወሰዱ ናይ ሎሚ ለይቲ ስጉምታት ኣሜሪካ ርእሳ ንምክልኻል ዝወሰደቶ ፕሪሜቲክ ስትራይክ ወይ ቀዲምካ ናይ ምጥቃዕ ስጉምቲ እዩ ክብሉ ገሊጾም። ይኹን እምበር እቲ ተኹሲ ደው ምባልን ንምቕጻልን እቲ ሓድሽ ዝተጀመረ ጎንፂ ንምቁራጽን ይጸዓር ከም ዘሎ ሓቢሮም። ብኣንጻሩ ድማ ናይ ኢራን ሰውራዊ IRGC ናይ ቀረባ መሓዛ ዝኾነ ታስኒም ናይ ዜና ወኪልን ወታደራዊ ምንጭታትን ጠቒሱ ካብ ዝፍጹም ተጻራሪ ዝኾነ ጸብጻብ ሎሚ ንግሆ ግልጺ ገይሩ ኣሎ። ከምቲ ናይቲ ሰውራዊ ሓይሊ መግለጺ ናይ ኣሜሪካ ናይ ነዳዲ ጽዕነት መርከብን ናይ ራዳር መራኸቢ ስርዓትን ሙሉእ ብሙሉእ ኣጥፊኣ ብባሕሪ ሆርሙዝ ክትሓልፍ ኣብ ትፍትነሉ ዝነበረት እዋን ናይ ኢራን ሓይሊ ባሕሪ ነታ መርከብ ኣደስኪሉ ንድሕሪት ከም ዝመለሳ ተገሊጹ። ናይ ታስኒም ጸብጻብ ወሲኹ ከም ዝገለጾ ነዚ ስጉምቲ እዚ ስዒቡ ናይ ኣሜሪካ ጦር ኣብ ባንደር ዓባስ ዙርያ ኣብ ዝርከብ ባዶ መሬት ናይ ሕነ ምፍዳይን ስጉምቲ ንምውሳድን ከቢድ ናይ ኣየር ደብዳብ ሎሚ ለይቲ ዝፈጸመ እኳ እንተኾነ ዝኾነ ዓይነት ጉድኣት ግና ኣብ ኢራን ኣይበጽሐን ክብል ኣፈሺልዎ ኣሎ። ናይ ኢራን መንግስታዊ መራኸቢ ብዙሃንን ዘውጽኦ ካሊእ ህጹጽ መግለጺ ድማ ሎሚ ንግሆ ናይ ኢራን ሰብ ስልጣናት ፍቓድ ከይረኸቡን ዝኾነ ዓይነት ምድላዋት ከይሃለዎምን ናይ ሆርሙዝ ባሕሪ መተሓላለፊ ብምስጋርን ናብ ወሽመጥ ፋርስ ክኣትዉ ዝፈተኑ ኣርባዕተ ናይ ኣሜሪካ ኲናት መራኽብ ብናይ ኢራን ሓይሊ ባሕሪ ናይ ሰማይን ባሕሪ ጥብቂ ቁጽጽር ከም ዝተገበረለንን ናይ መጠንቀቕታ ተኹሲ እውን ናብተን ናይ ኣሜሪካ ኲናት መራኽባትን ከም ዝተተኮሰ ገሊጾም። እተን መራኽባት ዝተዋህበን ናይ መጀመርታ ደረጃ ናይ ድሕነት መጠንቀቕታ ብዘይ መኽበሪ ምኽንያትን ናይ ኢራን ሓይሊ ባሕሪ ከቢድ ናይ መጠንቀቕታታት ተኹሲ ኣብተን መራኽባትን ጸጋምን የማንን ተኹሲ እዩ ኢሎም። እተን መራኽባት ካብኡ ንድሕሪት ኣንፈተን ቀይረን ናብ ዝመጻእሉ ብቕልጡፍ ንኽምለሳ ተገዲደን ኣለዋ ኢሎም ናይ ኢራን ወታደራዊ ሓይልታት ኣብ ዝሃብዎ መግለጺ። ብዝተኣሳሰረ ዜና ድማ ሎሚ ለይቲ ዝፈንደአ እዚ ጎንፂ ንኩዌት እውን ኣካል ናይዚ ኲናት ከም ዝገበራ ተጸብጺቡ ኣሎ። ከምቲ ጸብጻብ ኣብ መላእ ናይ ኩዌት ግዝኣት ላዕለዋይ ናይ ስግኣት መጠንቀቕታ ሳይረናትን ለይቲ ሙሉእ ክጭድሩ ሓዲሮም። ናይ ኩዌት ወታደራዊ እዚ ዘውጽኦ መግለጺ ድማ ናይታ ሃገር ናይ ኣየር ምክልኻል ክፍልታትን ካብ ኢራን ኣንፈት ዝተሰንዘሩ ናይ ጸላኢ ሚሳይላትን ሰብ ኣልቦ መጥቃዕታትን ኣብ ሰማይ ክምክቱን ክገጥሙን ምጽንሖም ገሊጹ ኣሎ። ኩዌት ሎሚ ለይቲ ብቁጽሪ ክሳብ ሕጂ ዝገለጸቶም ሰብ ኣልቦ በረርቲ ነፈርቲ ወይ ድሮናት ሚሳይላትን ካብ ኢራን ከም ዝተተኮስዋ ተጸብጺቡ ኣሎ። ናይቲ ናይ ኲናት ሓይሊ ጠቕላላ መምርሒ ዘውጽኦ ህጹጽ መግለጺ ኣብታ ናይ ሃገር ሰማይ ዝተሰምዑ ዝኾነ ከበድቲ ናይ ምፍዳእ ድምጽታት፣ ናይ ኣየር ምክልኻል ስርዓታት፣ ናይ ጸላኢ ሚሳይላትን ድሮናትን ኣብ ኣየር ወቒዕና ኣብ እንኸሽፈሉ እዋን ዝፍጠሩ ድምጽታት ስለ ዝኾኑ ህዝብና ከይደናገጽ ክብል ናይ ኩዌት ጦር ኣብ ዝሃቦ መግለጺ ኣረጋጊጹ ኣሎ። መላእ ናይ ኩዌት ዜጋታት ሙሉእ ብሙሉእ ካብ ዝምልከቶም ናይ ድሕነት ትካላትን ዘመሓላልፍዎ ናይ ድሕነት ጥንቃቐን መምርሕታትን ብኣግባቡ ክኽተሉ እውን ኣተሓሳሲቡ ኣሎ። ናይ ኢራን ናይ ኢንተለጀንስ ኤጀንሲ ድሕነት ሚኒስተር ንሃገሩ ህዝቡን ዘውፅኦ ሰፊሕ መግለፂ ድማ እታ ሃገር ምስ ኩሎም ጸላእታ እትገብሮ ዘላ ጥብቂ ናይ ድሕነት ስለላን ቃልሲ ግልፂ ገይሩ ኣሎ። እቲ ሚኒስተር ከም ዝበሎ እቶም ዝተሰዓሩ ናይ ኣሜሪካን እስራኤልን ጸላእቲ ብወታደራዊ ግንባር ዘጋጥሞም ዓብዪ ዕንወትን ንምትካእን ኣብዚ እዋን እዚ ስልቶም ብምቕያር ናብ ልስሉስ ኲናት ወይ ሶፍትዋር ወይ ናይ ኣእምራዊ ኲናት ይትረፍ ናብ ዝተወደበን ዝተሓወሰን ኦፕሬሽን ሙሉእ ብሙሉእ ከም ዝተሰጋገሩ ኣፍሊጡ። ናይ ኢራን ናይ ስለላ መዋቕር ዝበጽሖ ሓበሬታ ከም ዘርአዮ ጸላኢ ወታደራዊ ሓይሊ ብምጥቃምን ናይ ኢራን ምርግጋእ ንምፍራስን ናይታ ሃገር ናይ ምብትታን ዕላምኡ ምስ ፈሸለ ሕጂ ቆላሕትኡ ብዝለዓለ ኩነታት ኣብ ስነ ልቦናዊ ሚድያውን ዝተሓወሰ ናይ ኲናት ስልትታት ኣተኲሩ ኣሎ ኢሎም። እቲ ሚኒስተር ጸላኢ ዝፈልዮም ቀንዲ ቀንዲ ናይ መጥቃዕቲ ኣንፈታት ዘስፈረ ክኸውን ከሎ እቲ ሓደ ኣብ ኢራን ናይ ኢኮኖሚ ማሕበራዊ ዕግርግር ምጽዋዕ ምዃኑ ይግለጽ። ኣብቲ ሃገር ውሽጢ ዝረአዩ ናይ ኣቑሑ ሕጽረታትን ናይ ዋጋ ንህረትን ኣብ ውሽጢ ዓዲ ምስ ዘለዉ ተለኣኣኽቲ መርበባትን ኣብ ወጻኢ ሃገር ምስ ዝርከቡ ናይ ቋንቋ ናይ ዜና ማእኸላትን ብምውህሃድ ህዝቢ ቅሬታ ንምብጋስን ይሰርሑ ኣለዉ ኢሎም። እቲ ካሊእ ድማ ናይ ህዝብን ሃይማኖትን ፍልልይ ምጉሃር እዩ። ናይቲ ሃገር ሃገራዊ ድሕነት ንምብታንን ክብል ናይ ዓሌት ሃይማኖትን ጎንፅን ምውላዕን ናይ ጸላኢ ቀንዲ ስትራቴጂካዊ ውጥን ምዃኑ ኢራን በጺሓቶ ኣላ ኢሎም። እቲ ካሊእ ናይ ዶብ ተሳገርቲ ናይ ሽብር ኦፕሬሽናት እዮም። ምስ እስራኤል ቀጥታዊ ምትእስሳር ዘለዎም ዕጡቓት ጉጅለታት ኣብ ሰሜን ምዕራብ፣ ደቡባዊ ምብራቕን ዶባትን ኢራን ብምስፋር መጥቃዕትታት ኣብ ልዕሊ ኢራን ንምፍጻም ዝተኣቀደ እኳ እንተኾነ ካብዚ ቀደም ዝተዋፈሩ ግና ኣብ ትሕቲ ቁጽጽር ከም ዝወዓሉ ገሊጹ። እቲ ካሊእ መሳርሒ ናብ ኢራን ልኢኽካ ምእታውን ናይ ሳይበር መጥቃዕትታት ምፍጻምን እዩ። መጠነ ሰፊሕ ናይ ኲናት መሳርሕታትን ጥይታትን ናይ ሳተላይት መራኸቢ መሳርሕታትን ናብ ኢራን ውሽጢ ኣሽሊኽካ ብምእታው ንህዝቢ ምዝርጋሕን ብፍላይ ድማ ናይ ሳይበር መጥቃዕትታት ምፍጻምን ከቢድ ጉድኣት ኣብ ኢራን ከም ዝበጽሕ እዩ። ይኹን እምበር ናይ ኢራን ስለላ ሚኒስትሪ ንመወዳእታ ናይታ ሃገር ሃገራዊ ድሕነትን ሓደጋ ንምውዳቕን ብዝግበር ዝኾነ ዓይነት ናይ ስለላን ጥፍኣትን ስጉምቲ ናይ ሽብር ተግባራትን ናይ መሳርሒ ምስግጋርን ጉዳይ ፈጺሙ ንድሕሪት ከም ዘይብልን ዝወስዶ ስጉምቲ ኩሉ ኣዕናዊ ከም ዝኸውን ጠቒሱ። ካብዚ ተግባር እዚ ምስዚ ዝተሓባበሩ ኢራናውያን ብዝለዓለ ኩነታት ርእሶም ክዕቀቡ ከም ዘለዎምን ኣተሓሳሲቡ ኣሎ። ብዝተኣሳሰረ ዜና ድማ ኣብ ዋሽንግተን ዲሲ ብዝተኻየደ ናይ ኣሜሪካ ናይ ካቢነ ኣኼባ ፕሬዚዳንት ዶናልድ ትራምፕን ናይ ኢራን መንግስታዊ ቴሌቪዥን ኣብ ውሽጢ ሓደ ወርሒ እዋን ናይ ንግዲ መርከባት ምንቅስቓስ ናብ ናይ ቀደም ናይ ኲናት ደረጃ ንምምላስን እቲ ናይ ባሕሪ መተሓላለፊ ብኢራን ኦመን ሓበራዊ ቁጽጽር ንምግባርን ዘኽእል ረቂቕ ስምምዕ ተረኺቡ ኣሎ ብምባል ዘውጽኦ ሓበሬታ ሙሉእ ብሙሉእ ውድቂ ገይሮምዎ። ፕሬዚዳንት ትራምፕ ብቁጥዐ ሎሚ ለይቲ ኣብ ዝሃብዎ መግለጺኦም ናይ ሆርሙዝ ባሕሪ መተሓላለፊ ነጸላ ብዝኾነ መንገዲ ዝቆጻጸሮ ሓንቲ እኳ ሃገር ክትህሉ ኣይግባእን፣ ከም ናይ ቀደም ናይ መተሓላለፊ እዩ ክኸውን ዘለዎ ኢሎም። በዚ ዘረብኦም እውን ዩናይትድ ስቴትስ ንሓያሎ ዓሰርተ ዓመታት ድልዱል ወታደራዊ ኢኮኖሚያዊ ምትእስሳር ካብ ዘለወን ካብ ኦመን መንግስቲ ተወሳኺ ዝበኣሰ ከቢድ ዘመተ እዩ ኣብ ልዕሊ ኦመን ዝሰንዘሩ። ትራምፕ ነቲ ናይ ባሕሪ መተሓላለፊ ኦመን ይኹን ወይ ዝኾነ ሃገር ክቆጻጸሮ ፈጺሙ ኣይኽእልን፣ ንሱ ዓለም ለኻዊ ናይ ማይ ኣካል እዩ ኢሎም። ኦመን ከም ዝኾነ ሃገር ስርዓትን ሒዛ ክትጓዓዝ ይግባእ፣ እንተዘይኮይኑ ግና ምስ ኢራን ሓቢረ ኣለኹ እትብል እንተኾይና ሙሉእ ብሙሉእ ክንደይ ክተስተማቕሮ እያ። ንኦመን ዘመሓላልፎ ሓደ ነገር ኣሎ፣ ክድምስሰኩም ወይ ከፍንደእኩም እየ ማለት እየ ዝደሊ ኢሎም። እዚ ድማ ኦመናውያን ብግቡእ ይፈልጥዎ እዮም፣ ስለዚ መስመር ክሕዙ እዮም፣ ንኣሜሪካ እውን ክግዝኡ እዮም ብምባል ንኦመን ከበድቲ ቃላት እዮም ትራምፕ ኣጠንቂቖም። እዚ ከምዚ ኢሉ እንከሎ ናይ ኣሜሪካ ናይ ገንዘብ ሚኒስተሪ ነቲ ናይ ሆርሙዝ ባሕሪ መተሓላለፊ ምንቅስቓስ ንምቁጽጻር ብኢራን ሃገራዊ ናይ ድሕነት ምኽሪ ቤት ዝተጣየሹ ናይ ወሽመጥ ፋርስ ባሕሪ በዓል ስልጣናት ዝተሰየመ ላዕለዋይ ትካል ኣብ ናይ ኣሜሪካ ሃገራዊ ድሕነት ሓደጋ ደቂኑ ኣሎ ብምባል ኣብቲ ዓለም ለኻዊ ናይ ማዕቐብ ዝርዝር ውሽጢ ብህጹጽ ንኽኣቱ ገይርዎ ኣሎ። ፕሬዚዳንት ትራምፕ ወሲኾም ኣብ ዝገለጽዎ ምስ ኢራን ናይ ሰላም ስምምዕ ንምፍራም ፈጺሙ ከም ዘይተቐዳደሙ ዝሓበሩ ክኾኑ ከለዉ፣ ናይ ኢራን መንግስታዊ ነቲ ዝመጽእ ናይ ኖቨምበር 3 መዓልቲ 2026 ዓመተ ምህረት ዝካየድ ናይ ኣሜሪካ ናይ ፍርቂ ዘመን ምርጫ ከም መዕቆቢ ብምግባር ንትራምፕ ብትዕግስቲ ምፍታንን ምድካምን ዝኽእሉ ዝመስሎምን ተጋግዮም ኣለዉ ክብል ይፈቱ ኢሎም። ምርጫ ፈሪሐ ንኢራን ዘይኸውን ስማዕማዕ ኣይፍርምን ኢሎም። ፕሬዚዳንት ንጋዜጠኛታት ክዛረቡ ከለዉ ብዛዕባ ናይ ፍርቂ ዘመን ምርጫ ቅንጣብ እኳ ዓንቀጽ የብለይን ብምባል ዝተዛረቡ ክኾኑ ከለዉ፣ በዚ ድማ ትማሊ ምሸት ዝተኻየደ ናይ ውሽጢ መረጻ ውጽኢት ተመልኪቱ ንሳቶም ንመረጻ ዓብዪ መርኣያ እዮም፣ ህዝቢ ነቲ ሓቂ ብግቡእ ተረዲእዎ ኣሎ ኢሎም። ትራምፕ ነዚ ዝበሉ ኣብ ቴክሳስ ግዝኣት ዝተኻየደ ናይ ሪፐብሊካን ፓርቲ ናይ ሴኔት ናይ ውሽጢ መጻረይ ምርጫ ንሳቶም ሙሉእ ደገፍ ዝሃብዎም ናይ ቴክሳስ ጠቕላላ ዓቃቢ ሕግን ኬኒ ፓኪስታን ነቲ ውሩይ ናይ ኣሜሪካ ሴናተር ጆን ኮርኒንን ብዝለዓለ ድምፂ ምስዓሮምን ስዒቡ ናይ ባዕሎም ናይ ፖለቲካ ብልጫ ንምርኣይን ኢሎም። ክቡራት ተኸታተልትና፣ ሎሚ ዘደለናዮ ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።